ፍልልይ ፍቕርን ስሕበትን። ብዙሕ ግዜ ኣብ ፍቕራዊ ዝምድና ፍቕርን ስሕበትን ሓዋዊስና ንርድኦም ኢና። ግን ናይ ብሓቂ ፍቕርን ስሕበትን ሓደ ዓይነት ድዮም? ሓደ ሰብ ስለ ዝሰሓበኪ ወይ ዝሰሓበትካ ጥራይ ፍቕሪ ኣለካ ማለት ድዩ? ወይ ገለ ዝስሕበካ ርኢኻ ትጅምሮ ፍቕሪ ኸ ነዊሕ ክጸንሕ ይኽእል ዶ? እስከ ነዚታት ብሓባር እንዳህስሶ። ሎማዓንቲ ከም ኣብነት ሓሲበዮም ዘለኹ ኪም ካርዳሽያንን ክሪስ ሃምፍሪዝን እዮም። ኪም ካርዳሽያን ኣሜሪካዊት ቢዝነስ ውመን ኮይና ኣብ ዝተፈላለየ ናይ ፋሽንን ስነ ጽባቐንን ጸላዊት ከም ምዃናን ከምኡ እውን ቀንዲ ኣብ ኪፒን ኣፕ ዊዝ ዘ ካርዳሽያንስ ዝበሃል ናይ ቲቪ ሾው ከኣ ትፍለጥ። ንሳ ምስ ፕሮፌሽናል ባስኬትቦል ወይ ከኣ ኩዕሶ ሰኪዔት ተጻዋታይ ዝነበረ ክሪስ ሃምፍሪዝ ኣብ ነሓሰ 2011 ተመሪዓ። ካብታ ዝተመርዓውላ ኣብ ሓዳር ን72 መዓልታት ጥራይ እዮም ጸኒሖም። ንሳ ክትዛረብ እንከላ በቲ ሰብ ንረኽቦ ዝነበርና ኣቓልቦን ኣብ መንጎና ድማ ዝነበረ ስሕበትን ኣጋጊና እዩ ተሃዊኽና ንሓዳር ወሲና ትብል። ንነዊሕ እዋን ብሓደ ኮይንና ክንቅጽል ዘኽእል ጽኑዕ ፍቕርስ ኣይነበረናን ደጊማ እውን ትብል። ካብዚ ተበጊሰ እየ ኸኣ ናይ ሎሚ ኣርእስተይ ፍልልይ ፍቕርን ስሕበትን እንታይ ይኸውን ዝበልኩ። ሓደ ሰብ ገለ ኣብኡ ዝስሕበካ ነገር ምስ ረኣኻ ንዘለካ ዝምድና ከተማዕብሎ ዝከኣል እኮ እንተኾነ፣ ሓንቲ ስሕበት ጥራይ ሒዝካ ንመርዓ ሓዳር ክትውስን ግን ከቢድ እዩ። ምኽንያቱ እቲ ዝሰሓበካ ነገር ግዜኡ ሓልዩ ክትስእኖ ወይ ክውዳእ ይኽእል እዩ። ንኣብነት ደጋዊ ጽባቐ፣ ጉብዝና፣ ሃብቲ፣ ስራሕ፣ ነዝን ካልእን ዝመስል ዝስሕበካ ኣብቲ መጻምድትኻ ወይ መጻምድትኺ ክትርኢ ትኽእሊ ኢኺ። እንተኾነ ካብዚ ወጻኢ ነቲ ውሽጣዊ ጽባቐ መርሚርካ ነዊሕ ከጓዕዘካ ዝኽእል እንተኾይኑ ክትምርምሮ ይግባእ። በዚ ድማ ንዝምድናኻን ኣብ መንጎ ክልቴኻ ዘሎ ምውህሃድን ክትመዝኖ ይሕግዘካ። እዚ ክብል ከለኹ ኣብ ፍቕሪ ስሕበት ክህሉ የብሉን ምባል ኣይኮነን። እንተኾነ ኪንዮ እቲ ደጋዊ ስሕበት ብሓደ ከቐጽለካን ከጽንዓካን ዝኽእል ጽባቐ ውሽጢ ክትውንን ስለ ዘድልየካ። ካብቲ ብደገ ስሒቡካ ዘሎ ንላዕሊ ካልእ ክትምርምሮን ክትፈልጦን ዘለካ ንዝምድናኻ ዘሐይልን ኣብ ሓዳር ከጽንዓካን ዝሕግዝን ኣርእስታት ክትፈልጦን ክትዘራረበሉን ዝበለጸ ይኸውን። ስግንጢራት ዓይነት ስራሕ። ኣብ ዝተፈላለያ ሃገራት ኤስያ ናይ ጽፍዒት ፋሻል ስነ ጽባቐ ቆርበት ገጽ ዝበሃል ዓይነት ስራሕ ኣሎ። ንሱ ኸኣ ኣብ ሓደ ናይ ምጽርራይን ምጽብባቕን ቆርበት ገጽ ትካል ምስ ኣተኻ ከብዲ ኢደን ዘርጊሐን እየን ዝቕበላኻ። ብድሕሪ እዚ ኣብ ሴድያ ኮፍ ምስ በልካ ገጽካ ጸጸፊዐን የጸብቓኻ። እተን ናብኡ ዝመጻ ደቂ ኣንስትዮ ድማ ክጽፍዓ ምዃነን ተረዲእወን ቃንዛ ዘይብሉ ጽባቐ የለን ኢለን ብምእማን ነቲ ዓይነት ስራሕ ከም ንቡር ወሲደን ገንዘበን ከፊለን ነቲ ኣገልግሎት ክካየደለን ይዳለዋ። ካብታ ናይ ገጽ ምጽፋዕ ፋሻል ዝተኻየደለን መዓልቲ ጀሚረን ከኣ ንኽልተ ወይ ሰለስተ መዓልቲ ከይሰሓቓ ይውዕላ። እዚ ድማ ንገጸን ካብ ምጭምዳድ ዝከላኸለለን፣ ቆርበት ገጸን ድማ ካብ ዕድሚኤን ንታሕቲ ንኸምስለን ይሕግዘን። ካልኣይ፣ ከይተበራበርካ ንነዊሕ ሰዓታት ምድቃስ። ኣብዛ ስራሕ ክትቁጸር እንተኾይንካ፣ ትዕግስቲ ዘለካን ስሩዕ ናይ ሰዓታት ድቃስ ተዘውትርን ክትከውን ይግብኣካ። ከምኡ እውን ኣብ ዘይገዛኻ ይኹን ኣብ ገዛኻ ኣብ ዝረኸብካዮ ቦታ ናይ ምድቃስ ክእለት ዘለካ ክትከውን እውን ኣለካ። እቶም ነዚ ስራሕ ዝቕርቡ ሰባት ሓደ ስሩዕ ናይ ምድቃስ ልምዲ ዘለዎ ሰብ ጸዊዖም ኣብቲ ዝተዳለወ ፍርናሽ ክድቅስ ይገድፍዎ እሞ ብኡ ተጠቒሞም ከኣ ምቹእነት ናይቲ ፍርናሽ ኣረጋጊጾም ንዕዳጋ የውርድዎ። እቲ ሰራሕተኛ ማለት ኣብቲ ፍርናሽ ዝድቅስ ሰብ ከኣ እታ ስርሑ ምድቃስ ጥራይ ኮይና ደቂሱ ምስ ተስአ ገንዘቡ ሒዙ ይኸይድ። ሳልሳይ፣ መዳመቒ መልቀስ። እዚ ስራሕ ንብዓትካን ዓይንኻን ከይበቐቕካ ዝስራሓሉ ዓይነት ስራሕ እዩ። ኣብ ፈቐዶ ሓዘን እናኸድካ ወላ ነቲ ቀልጢፉ ክነብዕ ዘይክእል ሰብ ከም ዝበኪ ጌርካ ነቲ ብኽያትን ሓዘንን እናልቀስካን እናዳመቕካን ዝስራሕ ዓይነት ስራሕ እዩ። እዚ ኣብ ገለ ሃገራት ኣፍሪቃ፣ ኤስያ ከምኡ እውን ኣብ ማእከላይ ምብራቕን ልሙድ ዓይነት ስራሕ እዩ። ናይ መወዳእታ እናሓቖፍካ ሰባት ምእባድ። እዚ ዓይነት ስራሕ ንዝተፈላለዩ ብጽምዋን ተነጽሎን ዝሳቐዩ ሰባት ዝእንግድ ኮይኑ፣ እቲ ስራሕ ድማ ነቶም ብጽምዋ ዝሳቐዩ ሰባት በብሓደ እናሓቖፈ ዘጸናንዕን ኣብ ጎኖም ሰብ ከም ዘሎ ድማ ዘረድእ ስምዒት ዝፈጥር እዩ። ነቶም ሰባት ከኣ በይኖም ከም ዘይስምዖምን ዝተፈቕሩ ምዃኖም ዘረድእ መታን ክኸውን ሓቒፍካ ተኣባብዶም።